نخل سب بخمي كم تبلصو ناي ماكافيل 21 حقتات سلطان هيوت فتحاويتا يكونتن كوينا ونا يتفلطن حياوت سبات قفعو ومنات سبات خدعو دخاتات هزاب قتلو قناعات سبات دحريت يترفو اتزحزن حق دما هيوت بزعبا حياونتكا صعرخا وينو صهلو بونخا زي تقدس مخالايو اب هيوت اتزقدس نجر حيلو وي سلطان طرايو ام نفس وقف معالتي زخونه سب يغرحلكالو اتا اب قدميخا خون كلو في شخ زبللكا جن بدحريخا نادخا وي شمكا سرق مسارحتخا بوشتو زقنالكا عركخا اب قدميخا زقدسلكا زلو زمسل جن دما اب زي لخالو شمكا زطفئ مقربكا ريخا هيوت دمصال بعبدو وقيا نتصوتا بخمي كم تتصاوتو انت زي فليتكا خا نسخايخا تمصاوتي اتقداي تخون زلخا نيكولو ماكافيلي قدم 500 عامت نغستات سلطان كحزن كورق سلاز تعذبه امنتنا بكدعات كلوت سلاز رأي سلامنتاي ገለ ሰባት ንህይወት ቋጻጸርዋ ኸለው ካልኦት ግን ኣብ ህይወት ከም ዝወድቁ ስላዝ ተገንዘበ ነዚ ሁሉ ናይ ህይወት ትርጉም ሽጣራ ተረዲእዎ ነይሩ እዩ ማካቬሊ ሎም እንተ ዝህሉ ነይሩ ኣብ ምዕረምራምን ምስትምሳልን ሓት ሰከንድ እኳ ኣይመባኸነን ተቐባልነት ንኽረክብ ኣይምለመነን ወይ ምስኩን ኮይኑ ኣይምነበረን ነይሩ ብዘይ ግመት ምተንቀሳቐሰ ንኹሉ ኣብ ከባቢኡ ዘሎ ሰብ ብጉርሕ ምበለጾ ንሱ ኩሉ መንገድታት ዓወት ሒዙ ኸሎ ድማ መቃናቅንቱ ዝዕወቱ ዘለዎ ኮይኑ ንኽስምዖም መገበረ ነይሩ ስለዚ ኣብ ናይ ሎም መደብና ናይ ኒኮሎ ማካቬሊ 21 ሕግታት ስልጣን ተርጉምና ክነቕርበልካ ኢና ነዚያቶም እንተዳ ተረዲእኻዮም ሰባት ከም ቀደማይ ክርእኻን እዮም ብዝተፈለየ መንገዲ ክትከይድ ኢኻ ብዝተፈለየ መንገዲ ክትዛረብ ኢኻ ብዘይ ሕቶ ወይ ብዘይ ምሕፅንታ ድማ ክትከብር ኢኻ ቅድሚ ምጅማርና ግን ኣብዚ ቻነል ሓድሽ ተኾንካ ሰብስክራይብ ግበር ካብዞም ዝስዕብ 21 ሕግታት ድማ زيادة أيناي تتقملو ويدما زيادة أيناي تأمنلو نيخا وي زيادة أب هيوتك أيناي خا تقملو أبوتا خومنت قدفلنا حجيقن نابتق عند مدبنا خنكد حق قطر حدا تقليلكا كل نجركا كتنصبارق يبلكان سبات بزعبخا كل نجر أبزو فلوت ولا همت وروما يبكي خلخا مخنياتو حيال قونخا قدحو وخفتون يوم دخون قونخا خا كتقعو خايم ኣብ ህይወትካ እትኽት ጎብሮ ዘይብልካ ሓደገኛ ነገር እንታይ ምዃኑ ትፈልጥሮ ንሰባት ከም ክፉት መጽሓፍ ከንብቡኻ መፍቃድ እዩ ዕሩኽትኻ መሳርሕትኻ ወላ ስድራ ቤትካ ብዛዕባኻ ኩሉ ነገር ክትዛረቦም ከለኻ መብዛሕትኦም ንዓወትካ ይህቁኑን እኳ ደኣስ ንድኽመትካ እዮም ዝምዝምዙ ውጥንካ ፍርሕኻን ቀጻሊ ምንቅስቓስካን ምስ ዝፈልጡ ሓንቲ ጻብዕቶም እኳ ከየልዓሉ ብቐሊሉ ኣብ መጻወዲኦም ከውድቑኻ ክእሉ እዮም سلطان ኣብ ሱቱርነት ይዝነብር ሰባት ብዛዕባኻ ብዝወሓደ ብዝተረድኡ መጠን ብዝያዳ ይፈርሑኻን ይኽብሩኻን ብዛዕባኻ ርግፀኛ ከም ዝኾኑ ዘይኮነስ ግምት ከም ዝገብሩ ግበሮም እንታይ ተሓስብ ከም ዘለኻ ክፈልጡ ከም ዝህቁኑ ግበሮም ፍሽኽ በል ውሕድ ተዛረብ ስቕታኻ ነቲ ስራሕ ክሰርሖ ግደፎ ምኽንያቱ ስቕ ዝበለ ሰብ ኩሉ ግዜ ተፈራሒ እዩ ውልቃዊ ህይወትካ ዝቕፅል ስጉምትኻ ሓቀኛ ዓላማታትካ ከም ክቡር ሃብቲ ሓልዎም ምናልባት ከተካፈል እንድሕር ኮይንካ እውን ነቲ ዘገልግለካ ጥራይ ዳ እምበር ነቲ ዘዳኽመካ ንውድቀትካ ዝህቅን ሰብ ብፍጹም ኣይትንገሮ ብምጥባር ክትረኽቦ ትኽእል ዓወት ፈጺምካ ብሓይሊ ንምርካብ ኣይትፈትን ናብ ስልጣን ንምብጻሕ ትወስዶ ቀዳማይ ስጉምቲ ቀሊል እዩ ብቐሊል ዘይንበብ ኩን ሕጊ ቁጥሪ 2 ስምዒታትካ ተቆጻጸር ቁጥዓኻ ምቁጽጻር ኣብዛ ኣበየካ ህሞት ኩሉ ግዜ ኣብቲ ጸወታ ተሰዓር ትኸውን ንሰባት ቁጥዓኻ ከተሪኦም ከለኻ ተስፋ ከም ትቆርጽን ዘይትቆርጽን ፍቱንኻ ስምዒታዊ ምላሽ ክትብ ምስ ርኢኻ ድማ ወትሩ ብኸመይ ከም ዝዕሽውኻ ከም ዝጻወቱልካ ብልክዕ ፈልጡ ኣብ ህይወት ኩሉ ግዜ እትርጉእ ሰብ ይዝዕወት ነቲ ህቦ ብላ ዝመስል ናይ ሰባት ላግፅን ዳህላን ይርዮ ግን ክትንክፉ ኣይፈቅድን ጸርፊ ክድዓትን ህውከትን ይዕዘብ ካልኦት ከም ዝኽገጥሞን ከሎ ብጓህን ሕርቃንን ክወድቁ ከለዉ ንሱ ግን ኣብ ማእኸል ሩባ ከም ዘሎ እምኒ ነቕነቕ ኣይብልን ህይወት ስምዒታትካ ብዝፍትኑ ውድሆታት ዝመልአት እያ መሳርሕትኻ ክትሓርቕ ከለኻ ንምርኣይ ከቆጥዑኻ ይኽእሉ እዮም ዓርክኻ ገዛእ ነብስኻ ክትከላኸል እንተኮይንካ ንምርኣይ ብደኽመትካ ክዋዘ ክእል እዩ ግና ዝፍለጥ እቲ ስምዒት ዝቋጻጸርን ርጉእ ኮይኑ ዝጸንሕን ኩሉ ግዜ ነቲ ስልጣን ከም ዝሕዞ ኣብ ከምዚ ዝኣመሰለ ህሞት ስቕታ ንእሽቶ ፍሽኽታን ዓቕልን ካብ ምጭዳርን ላዕልን ንጸላእትኻ ይሕፍሮም እዩ
ንገዛእ ርእስኻ ተቆጻጸር ንኹሉ ካልእ ዝተረፈ ነገር ከዓ ክትቆጻጸሩ ኢኻ ሕጊ ቁጥር 3 ሰባት ኣባኻ ከም ዝምርኮሱ ግበሮም ስልጣን ካብ ምፍታው ዘይኮነስ ከም ዘድልየካ ክትፈልጥ ከለኻ እዩ ዝርከብ ኣብ ዝኾነ ቦታ እቶም ክትክኡኻ ዝደልዩ ሰባት ብልክዕ ኣየኽብሩኻን እቶም ብዘይካኻ ክሰርሑ ዘይክእሉ ሰባት ግን ብፍጹም ኣይከድዑኻን እዮም ኣብ ህይወት እቶም ጎራሓት ተፃወቲ ሰባት ከኣምንዎም ኣይልሙንን እዮም የግዳስ ንሰባት ብጀካኦም ክነብሩ ከም ዘይክእሉ ንኽስምዖም እዮም ዝገብርዎም ስለዚ ንገዛእ ርእስኻ ትፍታሕ ዘምፅእ ፍልጠት ርኸብ ክእለት ዘለዎ ዓይነት ሰብ ጌርካ ብምህናፅ ካልኦት ብጀካኻ ክነብሩ ዘይክእሉ ጽግዕተኛ ዝኾኑልካ ዓይነት ሰብ ኩን ከምዚ ዓይነት ሰብ እንተደኣ ኮይንካ ሓላፊኻ ኣይፈትወካ ንኸውን ግና እቲ መስርሕ ብዘይካኻ ዝፈርስ እንተኮይኑ ወላ ሓንቲ ክገብረካ ኣይክእልን ኣዕሩኽትኻ ይኾኑ ይኾኑ ግና ምኽርኻ ወይ መርበብካ ዘድልዮም እንተኮይኑ ንዓኻ ናይ ምስኣን ሓደጋ ከጋጥሞም ኣይደልዩን ጸላእትኻ እውን ከይተረፉ ክትካእ ዘይትኽእል ዓይነት ሰብ ምስ ትኸውን ቅድሚ ከጥቅዑኻ ምውሳኖም የስተንትኑ ክልተ ግዜ ይሓስቡ እዮም ጽግዕተኛት ማለት ዘይረአ ሰንሰለት እዩ ስለዚ ሰባት ኣባኻ ጽግዕተኛ ከም ዝኾኑ እንተደኣ ጌርካ ከይተረድኦም ከምቲ ዝደለኻዮ ክንቀሳቐሱ እዮም እቲ ዝበለፀ ዕርዲ ኣብ ፍቕሪ ናይቶም ብጀካኻ ክነብሩ ከም ዘይክእሉ ዘርዓኻዮም ህዝቢ ዝርከብ እዩ ተቐባልነት ምህዳን ኣቋርፅ ንገዛእ ርእስኻ ኣድላይ ምግባር ጀምር እዚዩ ናይ ብሓቂ ስልጣን ሕጊ ቁጥሪ 4 ተጣባቢ ምምሳል ምለኽ ዓለም መድረኽ እያ እቶም ዝዕወቱ ድማ ኣብቲ ቁኑዕ ግዜ ነቲ ቁኑዕ ማስከርያ ክለብሱ ዝኽእሉ ዓይነት ሰባት ጥራይ እዮም ነቲ ናይ ሓቂ ዕላማኻ ንኹሉ እናርኣኻ እንተደኣ ተጓዒዝካ ጌና ከይጀመርካ ክትወድቕ ኢኻ ሓደ ግዜ ትምኒትካ ንምሕባእ ዘይተጎድኣ ክትመስል ኣለካ ሓደ ግዜ ኣብ ቅድሚ ክትበልጾም ተሓስቦም ሰባት ከምስ ክትብል ኣለካ ሓደ ግዜ ግዜኡ ክሳብ ዝሓልፍ ብርትዕኻ ምእንቲ ኸይርዩ ድኹም መሲልካ ክትፃወት ኣለካ እዚ ግብዝና ዘይኮነስ ውሕስነት እዩ ነፍሲ ወከፍ ሓያል ሰብ ኣብ ታሪኹ ማስከርያ ለቢሱ እዩ ሓሳብ ልቡ ዓው ብምባል ኣይገለፀን የግዳስ ሰባት ንዘይርእይዎ ነገር ከጥቅዑ ስለ ዘይክእሉ ክሳብ ሓሳብ ልቡ ዝሰምር ብማራኽነት ብስሓቕን ብዓቕልን ሓቢእዎ ነይሩ እዩ ኣብ ስራሕ ኣብ ዕርክነት ኣብ ስድራ ቤት እውን ከይተረፈ ስቕኢልካ ኩሉ ብውሽጥኻ ጌርካ ምትሕውዋስ ተምሃር ብውሽጥኻ 10 ስጉምቲ ንቕድሚት ከይድካ ከለኻ ትግመት ዓይነት ሰብ መሲልካ ብምቕራብ ከም ዝህመሉ ግበሮም ደቂ ሰባት ኣዝዮም ጉርሃትን ናይ ልማድ ፍጡራትን ስለ ዝኾኑ ከታለል ዝደሊ ሰብ ኩሉ ግዜ ዝታለል ሰብ ኣይስእንን እዩ ደው ከብለካ ኣብ ዘይክእለሉ ደረጃ ክሳብ ትበፅሕ ሓይልኻ ሕባእ ሕጊ ቁጥሪ 5 ቀዲምካ ጥቅዕ ወይ ተጠቃዕኹን ስልጣን ንሩህሩህ ኣይከውንን እዩ ህይወት ነቶም ተራኦም ብትሕትና ጽበይ ዝኸውን ስልማት ወይ ዓስቢ የብላን ዝደለኻዮ ነገር ክትሓትት ወይ ክትገብር እንተደኣ ተጠራጢርካ ናትካ ክኸውን ዝነበረ ነገር ካልእ ሰብ ክወስዶ እዩ ኣብ ህይወት ዕድላት ኣብ ስቕታዮም ዘምልጡ ወይ ዝስረቑ እቲ ዕብየት ዝረኸበ መሳርሕትኻ ኣይተጸበየን ስጉምቲ ይወሲዱ እቲ ኣብ ንግዲ ወይ ድማ ዝምድና ካባኻ ዝበለፀ ሰብ ኣይተጠራጠረን ንስኻ ኣብ እንተታት ተጸሚድካ ክትሓስብ ከለኻ ስጉምቲ ይወሲዱ ዝደልዮ መኽሰብ ረኺቡ ወይ ከዓ ዝደልያ መጻምድቲ ሓቂፉ ትሪኢ ኣለኻ ክፉት ቦታ ወይ ዕድል እንተደኣ ርኢኻ ተጠቀመሉ ትጥለም ከም ዘለኻ እንተደኣ ተሰሚዕካ ቅድሚ ምፍጻሙ ስጉምቲ ውሰድ ሓደ ሰብ ኣብ ትሕቲ ቁፅፅሩ ከእትወካ ፍትን ከም ዘሎ እንተደኣ ተሰሚዕካ እቲ መንፈንጠራ ከይሓዘካ ከሎ በቲሕካ ምልጥ ኣብቲ ቁኑዕ ግዜ ዝውሰድ ቀዳማይ ስጉምቲ መብዛሕትኡ ግዜ ነቲ ካልእ ሰብ ኣብ ልዕሌኻ ክወስዶ ዝኽእል ናይ መወዳእታ ስጉምቲ እዩ ነቲ መታለሊ ምትላል ድርብ ሓጎስ እዩ ኣብ ስልጣን እቲ መጀመርታ ስጉምቲ ዝወስድ ነቲ ነገር ክዕወተሉ ከሎ ነቲ ዛንታ እውን ንሱ እዩ ዝፅሕፎ እቲ ዝጠራጠርካ ዛንታ ኮይኑ ይተርፍ ሕጊ ቁጥሪ 6 ንስምካ ንዝናኻ ከም ህይወት ክሓልዎ ኣብ ፀወታ ስልጣን ኣረኣያ ሰባት ኩሉ ነገር እዩ ቅድሚ ንስኻ ናብቲ ቦታ ምእታውካ ስምካ ወይ ዝናኻ ቀዲምካ ዝጸንሕ ሰባት ብዛዕባኻ ኣብ ዝሰምዕዎ ዛንታ ተመርኪሶም ዋጋኻ ሓይልኻ ኣብ ዓለም ዘለካ ፀፍሕን ይውስኑ ስለዚ ስምካ ሓንሳብ ምስ ተባላሸወ ጽልዋኻ ትስእን ሓደ ወረ ንኹሉ ዕድላት ከባላሽዎ ይኽእል እዩ ናይ ሓደ ህሞት ድኽመት ሰባት ንሓዋሩ ከም ዝጠራጠሩኻ ክገብሮም ይኽእል እዩ እቲ ኣብ ባይታ ዘሎ ሓቂ ድማ መብዛሕትኦም ሰባት ዝሰምዕዎ ወረ ሓቂ ድዩ ኣይኮነን ከይሓተቱ ብኡ ንብኡ እዮም ዝኣምንዎ እቶም ሓያላት ነዚ ስለ ዝርድእዎ ንስሞም ከም ዕንቂ ብዋጋ ሂወቶም እዮም ዝሕልውዎ ትርጉም ዘይህብ ድራማ የርሕቑ ንኣሽቱ ከም ዝመስሉ ዝገብሮም ውግእ ፈጺሞም ኣይዋጉን ዓወታቶም ግን ወትሩ ተጋኒኑ ከም ዝንገር ይገብሩ ምኽንያቱ ዓለም ሓንሳብ ሓያል ምዃንካ ምስ ረኣየት
ولا حنت صعار خيجبر كون كم حيال كتحزكايا سمكا مكالا خليخا سلا زخونه حلوو صحالو بخبرنا بزخونه بوتا نمتاو دما تتقملو ሓደ ውሩይ ስም ዘለዎ ሰብ ብኻልኦት ካብ ምንዓቕን ምጽላእን ንገዛእ ርእሱ ክሕሉ ኣለዎ ስምካ ክትንክፉ እንተደኣ ዘይክኢሎም ንዓኻ ክትንክፉ ኣይክእሉን እዮም ሕጊ ቁጥሪ 7 ዕላማታትካ ጉህድ ኣይትግበሮም ዝቕጽል ዕላማኻ ምእዋጅ ስልጣንካ ክብርኻን ብዝቐልጠፈን መንገዲ ኸስእነካ ክእል እዩ ሰባት ኣበይ ከም እትኸይድ ምስ ፈለጡ ነቲ መንገድኻ ከም ዝዓጽዎ ክትርዳእ ኣለካ ገሊኦም ብቕንዕ ከባላሸውልካ ይኽእሉ እዮም ካልኦት ድማ ብስቕታ ሓሳባትካ ሰሪቖም ቅድሜኻ ክፍለጡሉ ይኽእሉ እዮም ስልጣን ኣብ ምስጢር ምዕቃብ ይዝርከብ ትምኒታትካ ስትራቴጂታትካ ዝቕጽሉ ስጉምትኻ ከመጽዋርካ እንተሪኢኻዮም እዮም ሰባት ብዝፈለጥዎም መጠን ብኣጽዋርካ የጥቅዑኻ እሞ ትወድቕ በአንጻሩ ውሕድ ብዛዕባ ዕላማታትካ ብዝፈለጡ መጠን ከዓ ዘይዕገት ትኸውን ኣብ ዝኾነ ዓውዲ ዝርከቡ ዕውታት ሰባት ክሳብ እቲ ጉዳይ ዝውዳእ እንታይ ይገብሩ ከም ዘለዉ ኣይገልጹን እዮም ዓለም ደው ከተብሎም ትኽእለሉ ግዚኡ ምስ ሓለፈ እዩ እቲ ዝገብርዎ ነገር ዝፍለጥ ጸላእትኻ እንታይ ክትገብር ከም እትኽእል ክርእይዎ እንተዘይክኢሎም ከባላሽውልካ ከተዓናቕፉኻ ኣይክእሉን ስቕታ ኸኣል ብዛዕባ ቐጻሊ እንታይ ትገብር ከም ዘለኻ ምዛሓት ትኸውን ፍሽኽ ጥራይ በል ርግጸኛ ከም ዘይኮንካ መሲልካ ግለጸሎም ናይ ብሓቂ ስጉምትታትካ ኣብ ከውልን እናተፈጸመ ኸሎ ብናእሽቱ ዘረባታት ኣዘናግዓዮም ድሕሪ ዓወትካ ጉህድ ምስ ኮነ እቲ ጸወታ ከም ዝጀመረ እኳ ከይተረድኦም ተወዲኡ እዩ ክልቲኡ ክትከውን እንተዘይክእልካ ካብ ምፍቃር ምፍራሕ ዝያዳ ውሑስ እዩ ዘይረአ ውጥናት ናብ ጭቡጥ ስልጣን ይመርሕ ሕጊ ቁጥር 8 ክብረትን ተደላይነትን ንምርካብ ኣብ ኩሉ ቦታ ይትረኸብ ኣብ ኩሉ ቦታ ምርኣይ ዝያዳ የንዕቕ እዩ ክበሃል ሰሚዕኻ ትፈልጥ ዶ ሰባት ብዝያዳ ምስ ዝርኢኻ ምስ ዝረኽቡኻ ዋጋ ከቕንስ እዩ ኩሉ ግዜ ክትርከብ ከለኻ ኩሉ ግዜ ክትዛረብ ከለኻ ኩሉ ግዜ ምስኦም ክትህሉ ከለኻ ከም ተራ ሰብ ክወስዱኻ ጅምሩ ስልጣን ናብ ደገፍትኻ ብዙሕ ቅልቅል ብዘይ ምባል ይዝዓቢ እቲ ዘይርከብ ነገር ኩሉ ሰብ ይዝብህጎ ኣብ ህይወት እውን ከምኡ እዩ ንሓደ ህሞት ምስ ትጠፍእ ሰባት ክግረሙ ጅምሩ ሽዑ ህንጥነቶም ናብ ኣኽብሮት ይልወጥ ዘይምህላውካ ተደላይነትን ተገዳስነትን ይፈጥር እቶም ኩሉ ዘድንቖም ህቡባት ሰባት ኩሉ ግዜ ምስ ተራ ሰብ ኣይዕልሉን ብቐሊሉ ኣይርከቡን እዮም ኣብ ሜድያ ጥራይኻ ኩሉ ግዜ ክትሪኦም ትኽእል ኣብ ኩሉ ብቐሊሉ ዘይትርከብ ምዃን ሰባት ዝያዳ ክደልዩኻ ይገብሮም ህላወኻ ዝያዳ ትርጉም ይህልዎ ቃላትካ ዝያዳ ክቡር ስጉምታትካ ድማ ዝያዳ ተዘካሪ ኸውን ንዝተወሰነ ግዜ ረሕቕ ምስ ትብል ትዕዝብቲ እውን ትወስድ ኢኻ መን ብሓቂ ከም ዝግደሰልካን መን ድማ ከም ዘይግደሰልካን ክትፈልጥ ትኽእል ኢኻ ርሕቐት ካብ ቃላት ብዝቐልጠፈ ንተኣማንነት ይፍትኖ የጽርዮን ካብ ሰባት ክውል በል ዋጋኻ ክዓቢ ድማ ፍቐደሉ ሕጊ ቁጥሪ 9 ጸላእትኻ ከም መሰጋገሪ ድልድል ተጠቀመሎም ልዕል ብዝበልካ መጠን ሓደ ሰብ ስለ ዝጸልአካ ናይ ግድን ጸላእቲ ክህልውኻ እዮም እዚ ከተወግዶ ዘይትኽእል እዩ እቶም ድኹማት ነዚ ክፈርሕዎ ከለዉ እቶም ሓያላት ግን ይጥቀሙሉ እዮም ጸላእቲ ከም መስትያት እዮም ድኽመታትካ ሓይልኻን ክትርኢ ገብሩኻ መጥቃዕትታቶም ኣበይ ጎዲልካ ከም ዘሎ የርእየካ ንዓኻ ዝገብርዎ ምክትታል ኣብ ልዕሊኦም ጸብለልታ ከም ዘለካ መረጋገፂ እዩ ጉልበትካ ኣብ ቁጥዕኻ ምጽንቃቕ ናይ ጸላእትኻ ተግባር ናብ ጸዓትካ ለውጦም ጥርጣሮኦም ዝያዳ ክትጽዕር ይገብረካ ሕሜታኦም ንስምካ ወይ ዝናኻ ከም ዘወዓውዕ ግበር ተቃውሞኦም ንስትራቴጂኻ ከም ዝስሕሎ ግበሮ ንጸላእትኻ ከም መሳርሒ ተጠቀመሎም ኣብ ልዕሊ ሕሜታኦም ሕስድናኦም ስጉምትኻ ቀጽል ጽልኦም ድሮ ትዕወት ከም ዘለኻ መረጋገፂ እዩ ሕጊ ቁጥሪ 10 ንምትእምማን ክብርሃብ ግን ፈጺምካ ኣብኡ ይትመርኮስ ወላ ኮሎ ሓደ ሰብ ከም ዘይከድዓካ እንተመሓለ ጽባሕቲ ዝበለጸ ረብሓ ምስ ዝረክብ እምነት ዋጋ ከም ዘይህቦ ርዲ እዩ ወዲ ሰብ ብባህሪኡ ዘይድርድ ድልየት ስለ ዘለዎ ስሱዕ እዩ ስለ ዝኾነ እውን ሰባት እሙናት ኮይኖም ዝጸንሑ እቲ ነገር ንዓኣቶም ክሳብ ዝጠቕሞም ጥራይ እዩ እቶም ሓያላት ነዚ ስለ ዝርድእዎ ንተኣማንነት ክብሪ ይህቡ የድንቑ ደኣ እምበር ኣብኡ ፈጺሞም ኣይመርኮሱን ሓደ ሰብ ኣብ ጎንኻ ደው እንተደኣኢሉ ንእሽቶ ሽልማት ክብርን ኣፍልጦን ከምኡ እውን ረብሓ ክትህቦ ትኽእል ኢኻ ፈጺምካ ግን እዚ ከይትርስዕ ብሕያውነት ዝሓዝካዮ ተኣማንነት ዝለዓለ ዋጋ ወይ ረብሓ ምስ ረኸበ ናብ ጸላእ ሕሊፉ ክሸጠካ ክእል እዩ ሓቀኛ ውሕስነት ካብ ምትእምማን ዘይኮነስ ካብ ጽልዋ ተፈራሐ ካብ ምዃን እዩ ዝመጽእ ናይ ሓደ ሰብ ቦታ ዓወት ወይ ውሕስነት ኣባኻ ዝምርኮስ እንተኾይኑ ተኣማንነቱ ምርጫ ዘይኮነስ ግዴታ እዩ ዝኸውን ኣብ ከምዚ ዓይነት ተኣማንነት ጥራይኻ ክትምርኮስ ትኽእል ኩሉ ግዜ ሓደ ሰብ ክኸድዐካ ከም ዝኽእል እናሓሰብካ ተዳሎ ብዙሓት ኣማራጺታት ክትሕዝ ኣለካ ሓደ ሰብ ምስ ዝጠልመካ ድማ
ኣይትብከ ኣይትለምን ብኻልእ ሰብ ተከኣየዎ እሞ ንቕድሚት ሰጉም ህይወትካ ብዝተሰብረ መብፃዓታት ደዋ ይብልን እዩ ካብ ምእማን ምጥርጣር ዝያዳ ውሑስ እዩ ንተኣማንነት ኣኽብሮ ግን ከዓ ክድዓት ከይጎድአካ ስልጣንካ ህነፅ ሕጊ 11 ሰባት ንተቐባልነትካ ከም ዝዋዳደሩሉ ግበር ኣብ ትሕተኻ ዘለዉ ሰባት ንዓኻ ምፍራሕ ኣብ ዘቋረፀሉ ህሞት ስልጣንካ ትርጉም ምስእን ኩሉ ሰብ ቦታኡ ውሑስ ምዃኑ ምስ ዝፈልጥ ሃካይ ክኸውን ይጅምር ሓደ ነገር ከይስእን ምፍራሕ ምስ ተቋረፅ ንዓኻ ንምግራም ኣቓልቦኻ ንምርካብ ምፍታን ይገድፎ እቶም ሓያላት ሰባት ነቶም ኣብ ትሕቲኦም ዘለዉ ሰባት ዘይረአ ውድድር ይፈጥሩሎም እቶም ሰባት ቦታኦም ክብሮም ወይ ሽልማቶም ዝህሉ ጠቐምቲ ኮይኖም ክሳብ ፀንሑ ጥራይ ምዃኑ ንኸኣምኑ ይገብርዎም ሰባት ንኣቓልቦኻ ወይ ተቐባልነትካ ምስ ዝወዳደሩ ብተገዳስነት ይንቀሳቐሱ ብዝያዳ ይሰርሑ ንስኻ ክትፈትዎም ይፅዕሩ እዚ ማለት ጨካን ምዃን ማለት ዘይኮነስ ስትራቴጂካዊ ምዃን ማለት እዩ ንኣሽቱ ሽልማት ሃብ ብድሕሪኡ ዝገበርካዮ ዓብይ ነገር ከም ዘይኮነ ምስል ኣቓልቦ ርኢ ብድሕሪኡ ገጽ ክልኣዮም ናትካ ህላወ ንዕኦም ዝያዳ ከም ዘረብሕ ኮይኑ ከም ዝስምዖን ግበር እቶም ዝተመርፁ ወይ ኣቓልቦኻ ዝረኸቡ ኮይኑ ዝስምዖም ካብኣቶም ውሕስነት ዝስምዖም ዝያዳ ከገልግሉኻ እዮም እቶም ዝተመርፁ ወይ ኣቓልቦኻ ዝረኸቡ ኮይኑ ዝስምዖም ካብቶም ውሕስነት ዝስምዖም ዝያዳ ከገልግሉኻ እዮም ሓያላት ዝበሃሉ መራሕቲ ኩሉ ግዜ ኣብ ጥቓኦም ንዘለዉ ሰባት ይወዳደሩ እዮም ፈተውቱ ክትክኡ ከም ዝኽእሉ እናሓሰቡ ነቲ ዘለዎም ስልጣን ከይስእኑ ስለ ዝፈርሑ ትጉሃት ኮይኖም ይቕፅሉ ጸላእቲ ከዓ መን ናብቲ ስልጣን ዝያዳ ቀረባ ከም ዘሎ ስለ ዘይፈልጡ ይጠራጠሩ ሕጊ ቁጥሪ 12 ስቕታ ሓይሊ ምዃኑ ፍለጥ ስቕታ ኣዝዩ ክቡር እዩ ኣብቲ ዛረበላ ህሞት ሓሳባትካ ፍርሕኻን ዕላማታትካን ትገልጽ ብኣንጻሩ ስቕ ምስ ትብል ግን ሰባት ብዛዕባኻ ከግምቱ ይግደዱ ምግማት ድማ ፍርሒ ይፈጥር እዩ ስቕታኻ ንኻልኦት ምቸት ከይስምዖም ይገብር ብዛዕባኻ ብዝያዳ ክሓስቡ ይጅምሩ እንታይ ከም ትፈልጥ ፕላንካ እንታይ ምዃኑ ብዛዕባኦም ድማ ብሓቂ እንታይ ከም ትሓስብ ኣብ ምስትንታን ይጽመዱ መብዛሕትኦም ስቕታኻ ዝፈጠረሎም ወጥሪ ንምንፋስ ኢሎም ጥራይ ናይ ገዛእ ርእሶም ምስጢር ክዝርዝሩልካ እዮም እቶም ሓያላት ሳሕትዮም ዝዛረቡ ክዛረቡ ከለዉ ግን ነፍሲ ወከፍ ቃላቶም ኣብ ባይታ ዘይወድቕ ርዝነት ዘለዎ እዩ ስቕታ ሃንቀውታ ይፈጥረሎም ስለዚ ንስኻ ሓንቲ ከይበልካ ካልኦት ገዛእ ርእሶም ዘጋለጹሉ ኩነታት ፍጠር ኣብ ውድድር ስቕታ ንትዕቢት ይስዕሮ ኣብ ልዝብ እቲ ካልእ ወገን ነቲ ፍሉይ ወይ ክፍተት ብምስምማዕ ክመልኦ ግደድ ኣብ ህይወትካ ምስጢር ማግኔታዊ ስለ ዝኾነ ሰባት ናባኻ ከም ዝሰሓቡ ይገብር ሕጊ ቁጥሪ 13 ንሓደጋታት ከይዓብዩ ኣቐዲምካ ጥፋ እዮም ሎሚ ዝነዓካዮ ንእሽቶ ጸላይ ጽባሕ ምናልባት እውን ከጥፍአካ ዝኽእል ዓብዪ ኣንጻርካ ኸውን ሓያላት ሰባት ሓደጋታት ክሳብ ዝዓብዩ ኣይጽበዩን እዮም እንታይ ደኣ ጌና ሱር ከይሰደዱ ከለዉ እዮም ዘጥፍእዎም ኣብ ህይወትካ እቲ ሎሚ ብዛዕባኻ ዝሓሚ ሰብ ጽባሕ ከውድቐካ ክፍትን እዩ እቲ ምስክን መሲሉ ዝወዳደረካ መሳርሕትኻ ሓደ መዓልቲ ቦታኻ ክሕድገካ እዩ እቲ ዝቐናኣልካ መቕረብካ ወይ ጎረቤትካ ኣብ መወዳእታ ሓለዋኻ ምስ ኣቋረፅካ ከጥቅዐካ ክእል እዩ ኣብ ፀወታ ስልጣን ደንጋፀ ወይ ሕያዋይ ክትከውን የብልካን ንሓደጋታት ብቁልጡፍ ብምስጢር ድምፆም ከም ዘይስምዑ ጌርካ ፍትሓዮም ካብ ጥቓኻ ርሕቆም ጽልዋኦም ብተኮ ወይ ድማ ዳግማይ ክትንስኡ ከም ዘይክእሉ ጌርካ ሙሉእ ብሙሉእ ኣጥፋዮም ግን እንተተጸቢኻ ግዜ እንተደኣ ሂብካዮም ንኣሽቱ ፀገማት ናብ ዓበይቲ ሓደጋታት ተለወጡ ፀገማት ቅድሚ ናባኻ ምቕራቦም ዝፋንካ ሓሉ ብኣባሃህል ሓበሻ ውሕጅ ከይመፀ መንገዲ ውሕጅ ፅረግ ሕጊ ቁጥሪ 14 ኣብ ዘይጠቕመካ ውግእ ፈፂምካ ይተሳተፍ ኩሉ ቃልሲ መስዋእትኻ ዝጠልብ ኣይኮነን እቶም ድኹማት ንኩሉ ነገር ምላሽ ክህቡ ከለዉ እቶም በላሕቲ ግን ቅድሚ ምስታፎም ይሓስቡ ኣብ መወዳእታኻ እንታይ የዋፆም መርፁ ቅድሚ ኣብቲ ውግእ ምስታፍካ ኣብዚ ቃልሲ እንተተዓዊተ ወይ እንተተሰዊየ እንታይ የኽረክብ ኢልካ ንገዛእ ርእስኻ ሕተት እንድሕር ዘየርብሐካ ኮይኑ ራሕሪሕኻ ይኽእል ስቕታኻ ንጸላእትኻ ካብቲ ቃላትካ ክገብሮ ዝኽእል ንላዕሊ ክጎድኦ ይኽእል እዩ እቶም ዓበይቲ ስትራቴጂካውያን መራሕቲ ጉልበቶም መሳርሒ ምዃኑ ፈልጥዮም ስለዚ እውን ኣብ ዘይረብሕ ግጭታት ጉልበቶም ምጥፋእ ቅድሚ ናብቲ ሓቀኛ ተልእኾ መብፅሖም ከም ዘዳኽሞም ስለ ዝርድኡ ኣብ ዘይጠቕሞም ውግእ ኣይሳተፉን እቶም ናእሽቱ ሰባት ብቐሊሉ ክበኣሱ ከለዉ ንስኻ ግን ኣብቲ ጽልዋኻ ጸጋታትካን ቦታኻን ዘዕቢ ስጉምታ ተተኩር ምኽንያቱ ነቲ ርፍራፍ ዘይኮነስ ነቲ ዝፋኔኻ ትደልዮ ዘለኻ ቅድም ንገዛእ ርእስኻ ተቆጻጸር ብድሕሪኡ ፀወታ ክትቆጻጸር ኢኻ ሕጊ 15 ወላ ድኹም ኣብ ትኾነሉ እዋን ኩሉ ግዜ ሓያል ምሰል ስልጣን ርድኢት ወይ ረኣያዩ ካበልና ሰባት ነቲ ዝርእይዎ እምበር ነቲ ናይ ውሽጥኻ ክውንነት ኣየኣምኑን እዮም እቶም ሓያላት ንበይኖም ክኾኑ ከለዉ
ድኻም ይስምዖም ይሳቀዩ ይኾኑ ኣብ ቅድሚ ህዝቢ ግን ወላ ሓደ ነገር ከም ዘይተንከፎም ምስ ሓይሎም ከም ዘለዉ ኮይኖም ይረኣዩ እዚ ምስ ሓይልኻ ከም ዘለኻ መሲልካ ምርኣይ ድማ ካብ ጸላእቶም ይሕልዎም እዩ ንስኻ እውን ኣብ ልዝብ ግጭት ብሓፈሻ ኣብ መዓልታዊ ህይወትካ ብህድኣት ተዛረብ ብዕላማ ተንቀሳቐስ ናይ ውሽጥኻ ንውሽጥኻ ኮይኑ ዝኾነ ነገር ክርብሸካ ወይ ከናውፀካ ከም ዘይክእል መሲልካ ቅረብ እቲ ተርእዮ ርእሰ ምትእምማን ከዓ ሰባት ከኽቡርኻን ክፈርሑኻን ይገብሮም ኣብ በይንኻ ክትከውን ከለኻ ክትሓርቕ ክትክስ ወረ ክትበክውን ትኽእል ኢኻ ኣብ ቅድሚ ሰብ ግን ንስኻ ወላ ሓንቲ ዘይትንከፍ ሓያልን ጽኑዕን ክትመስል ኣለካ ዝበዝሕ ሰብ ነቲ ትመስሎ እዩ ዝርኢ ምናልባት ውሕዳት ነቲ ብሓቂ ዘለኻዮ ክፈልጡ ይፍትኑ ሕጊ ቁጥሪ 16 ስልጣንካ ኣብ ስውር ህነጽ ሓቀኛ ስልጣን ንገዛእ ርእሱ እናወዓውዐ ወይ እናፋለጠ ዘይኮነስ ብስቕታይ ዝዓቢ እቶም ዝመክሑ እቶም ኣብ ሶሻል ሚድያ ዝጽሕፉን ዝጀሃሩን ሰባት ንገዛእ ርእሶም ስለ ዘቃልዑ ኩሉ ግዜ እቶም ኣብ ዓወት ከይበጽሑ ቀዳሞት ዝወድቁ ሰባት እዮም እቶም ሓያላት ብስቕታ ሰርሑ ካልኦት ኣብ ምዝንጋዕ ከለዉ ክእለትን ዕድላትን ይረኽቡ ክሳብ ዓወቶም ጨቢጦም ዘይድፈሩ ዝኾኑ ከዓ ከም ተራ ሰብ መሲሎም ይንቀሳቐሱ ስልጣንካ ኣብ ከውሉ ምስ ዝህነጽ ወላ ሓደ ክመጽእ ከሎ ስለ ዘይርእዮ ወላ ሓደ ክዕንቅፎ ይክእልን እዩ በቃ ጸላእትኻ ደው ንኸብሉኻ ግዚኡ ምስ ሓለፍ እዮም ዝርእይዎ እቲ ኣብ ስቕታ ዝህነጽ ዕብየት እቲ ዝያዳ ሓደገኛ ዕብየት እዩ ዓቃል ኩን ዓወትካ ክሳብ ዝረጋገጽ ብሕቡእ ሓዞ ከም ብልየን ዓይንኻ ሓልዎ ወላ ሓደ ሰብ ኣብ ዘይርእየካ ኣብ ከውሉ ኮይንካ ግዝኣትካን ስልጣንካን ህነጽ ሕጊ ቁጥሪ 17 ሰባት ነቲ ዝመጽእ ሳዕብየን ከም ዝፈርሕዎ ግበር ሓደ ሓደ ግዜ ሰባት ብጥልመት ወይ ብኻልእ ምስ ዝጎድኻ ንስኻ ስቕ ክትብል ከለኻ ቀጺሉ እንታይ ከም ዝመጽእ ከም ዝጭነቑ ይገብሮም እዩ ስለዚ እቶም ሓያላት ሰባት ስቕ ብምባል ዝኾነ ሰብ ቅድሚ ንዓኣቶም ምትንካፉ ክልተ ግዜ ከም ዝሓስብ ይገብርዎ ስቕታ ፍርሒ ይፈጥር ፍርሒ ጥርጣረ ፈጥር ጥርጣረ ድማ ኣብ ትሕቲ ቁፅፅር ካልእ ክትወድቕ ገብረካ ኣብ ዕርክነት ኣብ ዝምድናታት ኣብ ንግዲ እውን ከይተረፈ ኣኽብሮት ዝመጽእ ካብቲ መስመር ምውፃእ እንታይ ሳዕብየን ከም ዘምጽእ ካብ ምርዳእ እዩ ክልቲኦ ክትከውን እንተዘይክእልካ ካብ ተፈቃሪ ምዃን ተፈራሒ ምዃን ሓይሽ ከፍቁሩኻ ከድንቑኻ ፍቐደሎም ግና ገለ ኣካሎም ንዓኻ ምስኣን ወይ ምሳኻ ምግጣም ከም ዘፍርሕ ኣረጋግጽ ሕጊ ቁጥሪ 18 ሓበሬታ ተቆጻጸር እቶም ሓያላት ሰባት ሓበሬታ ብምጽራይ ኣንጻር ናይ ተራ ሰባት እዮም ዝጥቀምሉ ነቶም ኣብ ከባቢኦም ዘለዉ ሰባት ዝህብዎም ሓበሬታ ንስትራተጂኦም ዘገልግል ጥራይ ደኣ እምበር ነቲ ሙሉእ ሓቂ ፈጺሞም ኣይህብዎምን እዮም ኣብ ስራሕ ኣብ ንግዲ ኣብ ውልቃዊ ዝምድናታት እውን ከይተረፈ እንታይ ከም ዝዝረብን እንታይ ከም ዝሕባእን ዝፈልጥ ሰብ እዩ ነቲ ፀወታ ብስቕታ ዝመርሖ ምኽንያቱ ሰባት ዘይርድእዎ ነገር ከጥቅዑ ኣይክእሉን ዘይርእይዎ ነገር ካባላሽዎ ኣይክእሉን እዩ ብዛዕባ ኢኻ ይኹን ብዛዕባ ካልእ ዘለካ ወረ ኣብቲ ቁንዕ ግዜ እንተበቲንካዮ ጠቓሚ ክኸውን ይኽእል እዩ ንስኻ ብሕቡእ ናይ ሓቂ ስጉምትታት ክትወስድ ከለኻ ንጸላእትኻ ግን ዘይቁንዑ ኣንፈት ሂቡ ብጉጉይ መገዲ ክኸዱ ይገብሮም ነቲ ዛንታ ወይ ወረ ተቆጻጸሮ ነተረኣያ ሰባት ድማ ክትቆጻጸሩ ኢኻ ነተረኣያ ተቆጻጸሮ ነቲ ሓቂ ድማ ክትቆጻጸሩ ኢኻ ንሰባት ኣብ ክልተ ቀንዲ ድራኸታት ክትመልኮምን ክትቆጻጸሩምን ትኽእል ኢኻ ንሱ ድማ ወይ ብፍቕሪ ወይ ብፍርሒ ሓበሬታ ወይ ወረ ንኽልቲኦም ማለት ንፍቕርን ፍርሕን ኣብ ኢድካ ክጸንሑ ዝገብር መሳርሒ እዩ ሕጊ ቁጥሪ 19 ድኽመታትካ ብዘይንሕስያ ካባኻ ርሕቆ ድኽመትን ኣሉታውነትን ከም ሕማም ይዝላባዕ ብሃካያት ፍርሓት ወይ ዘይእሙናት ሰባት እንተዳኣ ተኸቢብካ ኣሉታዊ ጸዓቶም ክሓልፈካ እዩ ስጉምትታትካ የዳናጉይዎ ጥመተኻ የዳኽምዎ ናብቲ ናታቶም ውድቀትን ኣሉታውነትን ድማ ይስሕቡኻ እቶም ሓያላት ብዛዕባ ኣብ ከባቢኦም ክህልው ዝግብኡ ሰባት ኣብ ምምራጽ ንሕስያ ይብሎምን ንፉዓት እሙናትን ጠቐምትን ሰባት ክሕዙ ከለዉ ነቲ ካልእ ኣሉታውነት ዝፍኑ ሰብ ግን ብጭካነ ብቁልጥፍን ካብ ኣሰሮም የርሕቕዎ እዚ ጭካነ ዘይኮነስ ድሕነትካ ምሕላው እዩ ሕጂ ናብ ህይወትካ ጥምት ኣብ ከባቢኻ ካብ ዘለዉ ሰባት መን እዩ ምስምስ ዝገብር መን እዩ ድራማ ዝፈጥር መን እዩ ኩሉ ግዜ ዝወስድ ግን ድማ ፈጺሙ ዘይህብ ኣብ ነፍሲ ወከፍ ንኸምዚኦም ዝበሉ ሰባት ተፃዊርካ ብትጓዓዘሉ ህመት ድፊት መላዓልን ትርጉም ትስእን ስልጣን ንጹርነትን ግልጽነትን ይሓትት ዘይምውሳን ድማ ናይ ንጹርነት ጸላኢ እዩ ንገዛእ ርእስኻ እውን ከይተረፈ ድኽመት እንተደኣ ሃሊካ ብዘይንሕስያ ወስን ነቶም ልኡም ዝገብሩኻ ልምድታት እጥፋእዮም ነቶም ንድሕሪት ዝስሕቡኻ ፍርሕታት ግጠሞም ናይ ሓደ ሰብ ብልሒ ንምግማት ቀዳማይ ስጉምቲ ነቶም ኣብ ዙርያኡ ዘለዉ ሰባት ምፍላጥ እዩ ስልጣንካ ብማዕረቶም ኣብ ጥቓኻ ክኾኑ እትፈቕደሎም ሰባት ልምድታትን እዩ ሓያል ዝኸውን
حق قطر 10 سبات كل جزء بزعبة خجمت جبارهم سبات نتزقص السجمتها أبزنبو لهمت كقاطعة رخاء خوليهم جنا خجمت انترع غير كيوم دخومات يخونوا وتم حيالات سجمتي أباي جزين استراتيجين بملوات زي جمت خوينهم صالحو كالوت نعاتهم بقليل كردوا ويكفلتوا مفصيما ما يفقدون تقاومتها أبصلمات تصنحيهم عرختها هنتياتكم تخونوا جبر علم بزعبخه كتجمت راي جبر انت زي فلت نجارك مكالا خلي خايو كل سب نتت موصلي يزري وحدات دما نتبحق زي اللي خايو كبصحوا فتنو حقو قطر 20 حدن عوتا زي كونس ناي سلطان رست قدف مبزحتي سب بعوتان برأي لين ينبر مو ولا حدا خير عيو ترسي يموت أغالبو نويح خيط أنحو زطفو نايش تعاوتات يهدن وتم حيالات جن كابز بستفلي من قديم زحسبون زنبرون كل تجبارهم نولدتات نزحلف رست دأمبر نجزياو طاقعي يكونن كبروا ويدما زلا على ما ورستي مسموت كون زي رسع سقمتتات بموصاري زهنت رست مالت تتفطر هابتي صلوان امناي كالو تأمرو تقرص اسمكاني ناينوي حجزي علامه حسكا مستنقاسقس نفس وقف وسانخا زياده بليح خون نفس وقف تجباركا كبدت ترغمن يهلو زمعاس ندحريت كمتن سحب مفلاط ون يكاتتيو اتم حيالات قصالي ناي ካልእሰብ መረጋገጽ የለየምን ምክንያቱ ሐቀኛ ጽልዋ ኣብ ስቕታ ከም ዝርከብ ስለ ዝርዱ እምባርክስ እቶም ናይ ማካቬል 21 ሕግታት ስልጣን እዚኦም ክንሰምዖም ጽናሕናዮም እዚኣቶም ሓሳባት ጥራይ ዘይኮኑስ ኣጽዋርዮም እንተዳ ዘይተጠቂምካሎም ግን ትርጉም የብሎምን ካብሎም ጀሚርካ ካብቲ ዝነበረካ ብዝተፈልየ ብኻልእ መንገዲ ተጓዓዝ ውሕድ ተዛረብ ዝያዳ ተዓዘብ ብዝያዳ ዓወት ኣብ ዝስማዓሉ ቦታን ኩነታትን ስቕታኻ ዝያዳ ዋጋ ህልዎ እዚ ቪድዮ እዚ ድሕረ መስማዕኻ ኣብ ውሽጥኻ ሓደ ነገር ተላዓይሉ ነዝዘክር ስልጣን ፈጺሞ ይወሃብን እዩ ዝምንዛዕን ዝህነጽን ኣብ ስቕታ ድማ ዝሕለን እዩ ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ፀጽብቑን ዓኻ اسكتاولو اولو سدويس كتاولو اولو سدويس كتاولو اولو سدويس كعتقل كيلة تعرفت مسيلو النحناخت نحافت كي يحلف كنا في خب منفيت لمن دعيتي زخلو رفيت ولدنيا أكد كب مسبلة صبح مرعسون ديو حغلة عبيت وراي سبح تلام راي زي منكرنا بالاشي تراي كندعل الجنين وحميتا صبح نقول رئي سالستا أتنتاي كبلو ندبا سالستا نرئي سالستا أنتاي كبلو عبت تسلم حسوي له زيت صبعكي كدلي كندي تحنا خويله تتصاي كخللي مثلا وش تخلو صعدا خي بلالي مثلا وش تخلو صعدا خي بلالي مثلا وش تخلو صعدا خي بلالي مغربي حازت زخون على ترقبتا شامنو زبلالا مصوت سكي من شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا ورايك تحامي كليكي ولازا توارد نايلون سبقزا توارد نايلون كوريوم سبقزا بخور عركي قويلا مس عمري مستقوبز ماي بيت
عند داس زترر مرعت كحيليلو أمنتا زحدره انتاي فديتوم عرهيب كعره مرعت كحيليلو أمنتا زحدره انتاي فديتوم عرهيب كعره سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو نحناخت نحفت كي يحلف كنا في خب منفت لمن دعيتي زخلو قرفت ولو دنيا أكب مزبلة صبح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كند على الجنينو حميتا صبح نقول رئيب سالستا أتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا